ካልአይቲ መልእኽቲ ጳውሎስ ናብ ጢሞቴዎስ ካልአይ ጢሞቴዎስ ዝተጻሕፈሉ ጊዜ ጳውሎስ ካብ እስር ቤት ወፂኡ ረብዓይ ሐዋርያው ጉዕዞ ንድሓር እዩ። እዚ ድማ ንኻልኣይ ጊዜ ተኣሲሩ ኣብ ዝነበረሉ እዩ። እዚ እስር ቤት ኣብ ትሕቲ መሬት ዘሎ ብዙሕ ቆራሪ ቦታ ከም ዝኾነ ከም ገበነኛ ብሰንሰለት ሓፂን እዩ መከራ ጸጊቡ። ኣዕሩኽቱ ኣበይ ቦታ ከም ዝተኣስረ ስጋብ ዘይፈልጡ ከቢድ ሽግር እዩ ገጢምዎም። ኣብዚ ድማ ጳውሎስ ስጋብ ሕይወቱ ቐቢጹ ናይ ምስንባቱ ጊዜ ከም ዝቐረበ የመልክት። ጳውሎስ ኣብ መእተዊኡ ንጢሞቴዎስ ዘሎ ፍቕርን ኣብ ኩሉ ምዕባይ ክኾነሉ ይዛረቦ። ጢሞቴዎስ ሕጂ ንጳውሎስ ጠቓምን ብዙሕ ብሉጽ ነገር ዘለዎ እሙን ኣገልጋሊ ኢየሱስ ክርስቶስ ኮይኑ እዩ። ጢሞቴዎስ ኣብ ልዕሊኡ ዘሎ ጻውዒቱን ኣብ ልዕሊኡ ዘሎ ውህበትን ብትብዓት አጸቢቑ ተረዲእዎ እዩ። ንሓቂ ብምሕላው ንኻልኦት ብምድላው ሰዓብቲ ገይርዎም እዩ። ኣብ ኣገልግሎቱ እዞም ደቀ መዛሙርቲ ድማ ከበድቲ ሽግራት እኳ ንምሕላፍ ድልዋት እዮም። ናብ ኢየሱስ ክርስቶስ ምጥማትን ምርኣይን ከቋርጹ የብሎምን። ጳውሎስ ንጢሞቴዎስ ፈቲንዎ እዩ። ብሉጽ ዝኾነ ምርዳእ ክህልዎ ዘይኣምላኻዊ ዘይሰናይ ዝኾነ ክቃወምን ክነጽጎን ሓቀኛ ዝኾነ ናይ ሓቂ ቃል ኣገልጋሊ ክኸውን ንሕይወትካ ብንጽህና ምሕላው ክኽእል እዩ ኣጥቢቑ ዝሓቶ። ጳውሎስ ሕጅም ንጢሞቴዎስ ዘጠንቅቖ ካብቶም ሰናይ ዘይደልዩ ጓሓሉት ነቲ መጓሳ ኣምላኽ ዘይንሕፉ ሓሰውቲ መምሃራን ኣብቲ መጨረሻ ዘመን ካብ ዝትስኡ ፈተውቲ ርእሶም ዝኾኑ ንሱን ምስኡ ዘለዎ ኣመንቲ ክጥንቀቕሎም እዩ መኺርዎም። ጳውሎስ እንደገና ንጢሞቴዎስ ዝብሎ ነቶም ዘይእሙናት እቲ ምንጮም ዝኾነ ምርዳእ ካበይ ምዃኖም ከስተውዕልን ንርእሱ ኸዳሉ ብሓይልን ጸዓት ቃል ኣምላኽ ብተወሳኺ ጳውሎስ ንጢሞቴዎስ ዘተሓሳስቦ ብዓብይ ጸዓት ደው ክብል ብግዚኡን ብዘይግዚኡን ነቲ ቃል ክሰብኽን ስጋብ መወዳእታ ኣገልግሎት ክምልእን እዩ። ዝተጻሕፈሉ ዕላማ ካልኣይ ጢሞቴዎስ ናይ መወዳእታ መምርሕን ምትብባዕን ንምሃብ ነቲ መርሒ ፓስተር ኣብ ቤተ ክርስቲያን ኤፌሶን ዝኾነ ጢሞቴዎስ እዩ ተጻሒፉ። እቲ ቀንዲ ቃል ኣብ ካልኣይ ጢሞቴዎስ ምዕራፍ 2 ቁጽሪ 15 ዘሎ ኮይኑ ንርእስኻ እቲ ቃል ሓቂ ብቕንዕና ዘማቐል ዝሕፍር ዘይብሉ ፍቱን ዓያይ ጌርካ ንኣምላኽ ከተርእዮ ጸዓር። ካልኣይ ጢሞቴዎስ ተጠንቂቕና እንተደኣ ሰሚዕናዮ ኣብ መጨረሻ ካብ ዝበሎ ቃላት ናይቲ ዓብዪ ናይ እግዚኣብሔር ሰብ ናይ መወዳእታ ቃላት ንጢሞቴዎስ ከምኡውን ንኹሎም ንክርስቶስ ብእሙንነት ዝስዕቡ ንርእስኻ ከም ጅግና ቃል ኪዳን እቶ ንሓቂ ንቓል ሓቂ ፍለጦ ሽዑ ብመንፈስ ቅዱስ ሓይሊ ብርትዐየ ክኾነልካ እዩ። እዚ ዝረኣናዮ ድሕሪ ባይታ ናይ ካልኣይ መልእኽቲ ጳውሎስ ናብ ጢሞቴዎስ ኮይኑ ምዕራፍ 1 ቁጽሪ 1 ጳውሎስ ከም እታ ተስፋ ናይታ ኣብ ክርስቶስ ኢየሱስ ዘላ ሕይወት ብፍቓድ ኣምላኽ ሐዋርያ ኢየሱስ ክርስቶስ ዝኾነ ናብ ጢሞቴዎስ ፍቕሪ ወደይ ካብ እግዚኣብሔር ኣቦናን ካብ ክርስቶስ ኢየሱስ ጐይታናን ጸጋ ምሕረት ሰላም ምሳኻ ይኹን። ምስጋናን ምትብባዕን ቁጽሪ 3-5 እታ ኣባኻ ዘላ ልግቢ ዘይብላ ቅድም ኣብ ሉኢስ ዓባይካ ኣብ ኣውኒቄ ኣዲኻውን ዝሓደረት እምነት እናዘከርኩ ኣባኻ ድማ ከም ዘላ ተረድያ ኣለኹ። ንብዓትካ ዘኪረ ብታሕጓስ ምእንቲ ክመልእሲ ክርእየካ እናናፈቕኩ ብጸሎተይ ለይትን መዓልትን ከየኰርኩ እናዘከርኩኻ ነቲ ካብ ኣቦታተይ ጀሚረ ብንጹሕ ሕልና ዘገልግሎ ዘለኹ ኣምላኽ የመስግኖ ኣለኹ። ቁጽሪ 6-7 በዚ ምኽንያት እዚ ኣምላኽሲ መንፈስ ሓይልን ፍቕርን ቅጽዓትን እምበር መንፈስ ፍርሃት ኣይሃበናን እሞ ነቲ ብምንባር ኢደይ ኣባኻ ዘለዉ ውህበት ኣምላኽ ክትሕድሶ የዘክረካ ኣለኹ። ደጊም ብሓይሊ ኣምላኽ ምእንቲ ወንጌል ምሳይ መከራት ጽገብ እምበር ብምስክር ጐይታና ወይስ በኣይ ብእሱሩ ኣይትሕፈር። ኣምላኽ ብፍቓድ ርእሱን በቲ ብክርስቶስ ኢየሱስ ቅድሚ ዘመናት
ዓለም እተወሃበና ጸጋን ኣድሓነና ብቅዱስ ጽዋዓውን ጽዋዓና እምበር ብግብርና ኣይኮነን። ሕጅግና ብምግሃድ መድሓኒና ኢየሱስ ክርስቶስ ተገልጸ። ንሱ ንሞት ዝሰዓሮ ንሕይወትን ዘይምጥፋእን ብወንጌልና ብርሃን ዘውፅኦ ነዚ ኣነ ኣዋጅን ሐዋርያን መምህር ኣሕዛብን ክኸውን ተሸምኩ። ብምኽንያቱ እውን እየ እዚ ሓሰር እዚ ዝጸግብ ዘለኹ። ግናኸ ብመን ከም ዝኣመንኮ ፈልጥ እየ። ነቲ ገንዘብ ሕድርውን ክሳዕታ መዓልቲ እቲኣ ምሕላው ከም ዝከኣሎ ተረዲእዮ ኣለኹ እሞ ኣይሓፍርን እየ። ነቲ ካባይ ዝሰማዕካዮ ጥዑይ ቃልካ በቲ ኣብ ክርስቶስ ኢየሱስ ዘሎ እምነትን ፍቕርን ንምሳሌ ሓዞ። ነቲ ተቐበልካዮ ጽቡቕ ሕድሪ በቲ ኣባና ሓዲሩ ዘሎ መንፈስ ቅዱስ ሓልዎ። ቁጽሪ 15 እቶም ኣብ እስያ ዘሎ ኩላቶም ካባታቶም ካፋጊሎስን ሄርማጊኖስን ከም ዝኸዱዕ ንእዚ ትፈልጥ ኣለኻ። ኤኔሲፎሮስ ናብ ሮሜ መጺኡ ኣዝዩ ደለየንን ረኸበንን። ብዙሕ ሰዓፈ ሕሽውለይ በቲ መውቋሒ እውን ኣይሓፈረን እሞ እግዚኣብሔር ንቤቱ ምሕረት ይሃብ። በታ መዓልቲ እቲኣ ምሕረት ካብ ጐይታ ክረክብ እግዚኣብሔር ይሃቦ። ኣብ ኤፌሶን ክንደይ ከም ዘገልገለኒ እውን ካባይ ዝበለጽ ንስኻ ትፈልጥ ኢኻ። ካልአይቲ መልእኽቲ ጳውሎስ ናብ ጢሞቴዎስ ምዕራፍ 2 እሙን ኣገልጋሊ ክርስቶስ ቁጽሪ 1 ኣታ ወደየ እምባርሲ በቲ ኣብ ክርስቶስ ኢየሱስ ዘሎ ጸጋ ደልድል። እዚ ኣብ ቅድሚ ብዙሓት ምስክር ካባይ ዝሰማዕኻዮ ድማ ንኻልኦት ክምህሩ ንዝከኣሎም እሙናት ሰብ ሕድሪ ይሃቦም። ከም ንፉዕ ናይ ክርስቶስ ኢየሱስ ዓቀይታይ ምሳይ ኮንካ መከራ ጽገብ። ዓቀይታይ ናብ ኩናት ከይዱስ ነቲ ዝዓቀዮ ምንቲ ከስምሮ ኢሉ ብናይ መነባብርኡ ዝጠላለፍ የልቦን። ከምኡውን ሓደ ኣብ ስፍራ መቃለሲ ኮይኑ ዝቃለስ ከም ትሕጊ ገይሩ እንተዘይተቓለሰ ኣኽሊል ዓወት ኣይረክብን እዩ። እቲ ዝዓዪ ሓረስታይ ካብቲ ፍረ ቅድም ግዲኡ ክወስድ ይግብኦ እዩ። እግዚኣብሔር ብኹሉ ኣእምሮ ክህበካ እሞ ነዚ ዝብሎ ዘለኹ ኣስተብህሎ። ቁጽሪ 8 ነቲ ከም ወንጌለይ ካብ ዘሪ ዳዊት ዝኾነ ካብ ሙታት እውን ዝተንስአ ኢየሱስ ክርስቶስ ዘክሮ ብዛዕባኡ ከም ገባሪ ክፉእ ተቖጺረ ክሳዕ መቑሕ ሓሳረ መከራ እጸግብ ኣለኹ። ግናኸ እቲ ቃል ኣምላኽሲ ኣይእሰርን እዩ። ስለዚ ምእንቲ እቶም ሕሩያት ንሳቶም ድማ እቲ ኣብ ክርስቶስ ኢየሱስ ዘሎ ምድሓን ምስ ናይ ዘለዓለም ክብሪ ምእንቲ ክረኽቡ ንኹሉ እዕገስ ኣለኹ። እሙን ቃል እዩ ምስኡ እንተሞትናስ ምስኡ ኸዓ ብሕይወት ክንነብር ኢና። እንተ ተዓገስና ምስኡ ኸዓ ክንነግስ ኢና። እንተ ኸሓድናዮ ንሱን ክኽሕደና እዩ። ንሕና እንተ ጠለምናዮ ንሱ ንርእሱ ክኽሕድ ኣይከኣለን እዩ እሞ እሙን ኮይኑ እዩ ዝነብር። ዝተመስከረሉ ኣገልጋሊ ክርስቶስ ቁጽሪ 14 ነቶም ዝሰምዕዎ ዘስሕቶም ረብሓ ብዘይብሉ ቃል ከይበኣሱ ኣብ ቅድሚ እግዚኣብሔር እናመስከርካ እዚ ኣዘክሮም። ንርእስኻ እቲ ቃል ሓቂ ብቕንዕና ዘመቐል ዘሕፍር ዘይብሉ ፍቱን ዓያይ ጌርካ ንኣምላክ ከተርእዮ ጻዕር። ነቲ ፍረ ዘይብሉ ርኹስ ዘረባ ግና ኣግልሰሉ። ናብ ረሲእነት እናገደዱ ይኸዱ እዮም እሞ እቲ ዘረባኦም ከም መንሽሮ እናለሓመ ዝባላዕ እዩ። ሂማኖስን ፊለጦስን ካባታቶም እዮም። ንሳቶም ትንሣኤ ቅድሚ ሕጂ ኮይኑ እናበሉ ካብ ሓቂ ዘንቢሎም እምነት ሓያሎ ሰባት ይገላብጡ ኣለዉ። እቲ ጽኑዕ መሰረት ኣምላኽ ግና ቆይሙ ኣሎ። እዚ ማሕተም እዚ እውን ኣለዎ። እግዚኣብሔር ነቶም ናቱ ዘበሉ ይፈልጦም እዩ። ስም እግዚኣብሔር ዝሰሚ ዘበለ ኩሉ ኸዓ ካብ ዓመፃ ይርሓቕ። ቁጽሪ 20 ግናኸ ኣብ ዓብዪ ቤት ካብ ዕንጨይትን መሬትን ዝኾነ ኣቑሑ ድማ እምበር ኣቑሑ ወርቅን ብሩርን ጥራይ ኣይኮኑን ዝርከብ። ገሊኡን ንኽብረት ገሊኡን ንውርደት ይኸውን። እምበኣርሲ ሓደ እኳ ርእሱ ካብዚኣቶም እንተኣጽረ ንሱ ኣቕሓ ክብሪ እተቐደሰ ንተግባር በዓል ቤት ዝጠቅም ንሰናይ ግብሪ ዘበለ እተዳለወ ይኸውን እዩ። ቁጽሪ 22
ካብ ትምኒት ጉብዝና ህደም ምስቶም ብንጹህ ልብን እግዚአብሔር ዝጽውዕዎ ከዓ ኣሰኣሰር ጽድቅን እምነትን ፍቕርን ሰላምን ሰዓብ ነቲ ክርክር ዕሽነትን ላግፅን ግና ባእሲ ከም ዘምጽእ ፈሊጥካ እበዮ ባርያ እግዚአብሔር ንኹሉ ለዋህ መሃሪ ዕጉስ ክኸውን እምበር ክበኣስ ኣይግብኦን እዩ ምናልባሽ እግዚአብሔር ንሓቂ ምእንቲ ክፈልጥዋ ኢሉ ንስሓ እንትሃቦም ንሱ ነቶም ተጻረርቲ ብህድኣት እናገንሖም ፍቓድ ኣምላኽ ክገብሩ ኢሉ ምስ ኣውጾም ንሳቶም ካብ መፈንጥራ ዲያብሎስ ኣምሊጦም ናብ ልቦም ይምለሱ እዮም ካልአይቲ መልእኽቲ ጳውሎስ ናብ ጢሞቴዎስ ምዕራፍ 3 መወዳእታ መዓልታት ቁጽሪ 1 ኣብተን ዳሕሮት መዓልታት ግና ክፉእ ዘመን ከም ዝመጽእ ዝፍለጥ ሽዑ ሰባት ፈተውቲ ርእሶም ክኾኑ እዮም እሞ ፈተውቲ ገንዘብ ተጃሃርቲ ዕቡያት ተጻርፍትን ወለዶም ዘይእዘዙ ዘይማስዉ ርኹሳት ፍቕሪ ንስድራ ቤቶም እኳ ዘይብሎም ተቐየምቲ ሓመይቲ ቀለልቲ ጨካናት ሰናይ ዘይፈቱ أهليفهم زهبو هو خات تفخننتي كامنا أملاخ مفكر سعزيزهم تدلا زفتو تملك عمل خزلهم نتي حيلو بنا زخدوه ناب أبايت الروغ نابلو حتى أزمل أنن ببزح تمني زدفعان كل ساعة زمهارة نفلتت حق إكبت حقنا كتر زي كالن أنستزمارخو كابزياتهم إيامو كابزياتمون رحاب كمتي إيانيسن إيانبريسن نموسي تقاومو أتم أمرهم زتفه بأمنة زي تفتون سباد دماكمو نتحقق أموالو جناخا كمتي نايتي أتم زخونخا تعشنتم نخلو كقلت إيومو كابو حالفهم آيسلطون إيوم نايمود أتام عدو قطري 10 نسخاقنا نتمرتي ننبرتي نفقادي نأمنتي نعقلي نفقري نتعقستي أتصبقك سعبك أبان صوكيان إكين يومن لستران زبت حن سدتي مكراي كم زبالة سدت صركو قويتا قنا كاب كل الحناني قنا خيئتهم بخرصوص يسوس بفرحات እግዚአብሔር كنابرو زدلي كلهم كسقوغي إيوم اتهم أوكيات السبات أبرتن قنا إنا أصحاتون نابز قددك بطحيهم نسخا قنا كاب إن من كمت مهاركا فلتكا نتن كاب قول عنا كاب جمير كاب بأمنت بخرصوص يسوس نمدحان كلب مخاز قئلا قدسات صحفات فليت كاب بتي تمهاركاين تردع خاين تصنع اتني أملاخ سب نسناي قبر زبال فتسيمو تداليو فتسمن تكخونسي منفس أملاخ زنفسو زبال صحف نتمرتي نتكسات نمقنع نتصدق زخون مقداب يتكميو ካልአይቲ መልእኽቲ ጳውሎስ ናብ ጢሞቴዎስ ምዕራፍ 4 ካብ 1 እስካብ 4 أأذانهم أصحيوهم دعا بتمنيت رؤسهم ممهران كأكبو أمبر نتطعي تمرت زي عقوسو للزمن كمتسيو شعو أأذانهم كاب حقك مرسو نبتشو صويات ونكم اللسو إيام أمو بكل عقلن بمهرون اتقال كتسبخ بجزيئون بزي جزيئون كتسمع كتجنح كتقطع كتمعد أبكرنا أملاخنا أبكرنتي نهيوانن موتاتن كفرد زلو كريستوس يسوسن بتمغلاصن منغستن امحصنا كالهم نسخاغنا بكل تطنقق مكرات صغب ግብር ወንጌላው ግበር አገልግሎትካ መልእ አነስ ካብ ሕጂ እስዋ ኣለኹ ተማዓልቲ ምስንባተይ ውን በጽሓያሞ ሰናይ ገድሊ ተጋዲለ
تقويا وديه نتأمنت تحليه دقيمسي قويتاي نسو تتصادق فرادي بتامعالتي تيازهبني أخليل تصدقي تنبير لي قالو إذا نتم مقهادو زفكر كلاتم دما أي أمبر ناي تراي أيكونن نيمو وداتا لبوا قطر تشعته كالتف كان بايك تمتصفتن ديماس نزعلم زي فتيوا أيمو حدقني نبتسلنك يون كده كريسكيس ناب غلاتيا تيتوس ناب دلماتيا كدو لقاس تراي مسالو ماريكوس نعيو يتقمن إيمو تمالأيو مسخا يمتع لتركيكوس غنا ناب إفيسون سديدة يالله كتمتصف كلها أتي أبتراسمس قاربوس زحدكو بارنوسن اتمتصحفتن منادا أتي براناتات تمالألي اسكندروس اتي أنترنيا بزح كفو غيروني اغزيابير كم تاقبرو كفديايو نسو نتقالنا بزح يتصارر إيمو نسخا دما كابو تحلو أبتقداماي مقوتي أحازلهم كلاتهم طلومن انبر حدوكو مساي نبرن اتسبكت بأي من تكملا كلهم أحزابون من تخصم عقنا قويتا قوم اللي أبرت عني كاب أف أنبساون أناقفني اقزي أبير كاب أكي قبر زبالك أناقفني نابتا سماويت منقص كأتون كدحنني إيو نو كاب زل ألم نزل ألم كبري خنو آمين نيمو وداتا سلامتا قطر عسرت الشعبته نبرد سكيلان ناكيلاسن نبيت أنيسي فروسن سلام بلالي إرستوس أبقرنتوس تريفو نترفي موسقنا حميمو أماليتوس حديقة ياللخو قدم كرمتن ممتصافتن أبولوسن إيدونسن لينوسن كلاوديان كلاتهم أحواتن سلام يبلوخا اللو قطر إسران كلتن قويتنا يسوس كريستوس مسمن فسقا يخون سقام سخاتكم يخون آمين